ሰላም አምላኽ ናኻትኩም ይኹን ቅዱሳን ከመይ ቀኒኹም ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ናኻትኩም ይኹን እግዚአብሔር ረዲኡና መበል 13 ክፋል ናይ መወዳእታ መጽናዕቲና መጽናዕቲ መጽሐፍ ኤፌሶን ሎማልቲ ክንገብሪና ከም ትኹል ግዜ ንገብሮ ነተክፍልቲ ብምንባብ ዘይኮነ ሎማልቲ በጸሎት ክንጅምሪና በድህሪዩ ተንጠቅሲ እና ቀጸልና ክንከይድ ከለና በብጥቅሲ እንዳንበብና አይ ሎማልቲ መጽናዕትና እንባር ከነካይድና አጥር ጸሎት ነጸሊ ጎይታ ነመስግነካለና በስም ጎይታ ኢየሱስ ክርስቶስ ክብርን ምስጋናና አኻይሁን ጸጋን ምህረትን ስለዘብዛህካልና ክብሪ ናአኻይሁን ጅድማ ነጸሊ ያለውና የእንትና ክትከፍት መንፈሳዊ የዛና ሁሉ ክትከፍት ልብና እግዚአብሔር አምላኽ ይክትከፍቶ ደማ በብርሃን ካብርሃን ክንሪ ካብ ቃልካ ተአምራት ክንሪ ክትረዳና ይጽልያለሁ ናአይ ዘዛረቡን ንስኻ በጸጋኻ ደግፈኒ ጊዜና ባረኽ በስም ጎይታ ኢየሱስ አሜን አሜን እግዚአብሔር ይመስገን ኤፌሶን ምዕራፍ 6 ከፍቅዲ 10 ክሳብ 24 ዘሎይና ሎማልት ንሪ ብዛዕባ መንፈሳዊ ውግድዩ ዝዛረብ ወችማኒ ብዛዕባ ኤፌሶን ዝጽሐፋ ሐጻር መጽሐፍ አላ እዛ መጽሐፍ አርስታ sit walk and stand መቅማጥ መምለላስ ከሙንድማ ደውምባል ያትብል ኤፌሶን መጽሐፍ ወችማኒ በሰለስተዩ ዝመቅሎ መቅማጥ በድህሪ መምለላስ ደውምባል በዘብል ማለት ነው ኤፌሶን ምዕራፍ 1 ክሳብ 3 ዘሎ መቅማጥ ኢሉዩ ዝገልጾ ወችማኒ ኣብ ምዕራፍ 2 አምላኽ ምስ ክርስቶስ ኢየሱስ ኣብ ሰማያት ከም ዘቀመጠና ስለ ዝገልጽ ካብ አምላኽ ዝረኸብናዮ በረኸት ጸጋ ህይወት ተዘርዘረሉ ነው መቅማጥ ይብሎ ክርስትናውን ካብ ዝረፍት እዚ ካብ ዘመቅማጥ እዚዩ ክጅምር ዘለዎ ካብ ምዕራፍ 4 ክሳብ ሎማልቲ እንሪዮ ምዕራፍ 4 ክሳብ ምዕራፍ 6 ኤፌሶን ቁጥር 9 ዘሎ ድማ መምልላስ ዝብል ካልኣይ ክፍሊ እዩ ኣብዚ ድማ መምልላስ ዝብል ተደጋገመ ቃላት ንረክብና አምላኽ በክርስቶስ ኢየሱስ ዝገበረልና ነገር ምስተረዳና ምስፈለጥና ክንመላለሶ ዝግባእ ህይወት ፕራክቲካል ላይፍ ዝነግረና ወይ ድማ ናይ ሐድሽ ትርጉም ናይ ትግርኛ ታመምልላስ ናብራ ተባሂላን ተተርጉማላ ስለዚህ ክንነብሮ ዝግባእና ህይወት እዩ ናይሎም ማልቲ እንሪኦ ድማ ጀሚሩ ወችማኒ ደውምባል ዝብሎታ ደውምባል ዝብል ቃልውን ኣብዚ ክፍለዚ ስለዘላዩ አምላኽ ዝገበረልና ነገር ተዛሃበና ርስት እንድሕር ተረዲኡና ብኡ ክንነብር ክንመላለስ ይግባእ ነቲ ዝሃበና ድማ ደው ክንብለሉ ክንዋጋ ከም ዘለና ኣብዚ ክፍለዚ ስለዘዛረብ በሰለስተ ገይሩ ይመቅሎ እምባር ሎማልት ንሪኦ ቁጥር 10 ክሳብ 24 ምዕራፍ 6 ዘሎ በርባዕተ ክፍሊ ከፊልና ክንሪኦ ንኽእሊና ካብ ቁጥር 10 ክሳብ 13 ዘሎ ብዛዕባ እቲ ውግእና ምስመን ከም ዝኾነ ብዛዕባ ጸላኢና ይነግረና ጳውሎስ ክንገብሮ ዝግባእ ነገራቱን ክልተ ነገራት ይነግረና ካብ ቁጥሪ 14 ክሳብ 17 ዘሎ ድማ ብዛዕባ አጽዋር አምላኽ እዩ ዝነግረና 6 ዝኾኑ አጽዋራት አሎ ክንለብሶም ክንጠቆም ድግባእና ብዛዕባ እዚ ይነግረና ካብ ቁጥሪ 18 ክሳብ 20 ዘሎ እዚ አጽዋር ብጸሎት ስለ ዝኾንና ሓደ መንገዱ ንጠቀሉ ስለዚህ ብዛዕባ ጸሎት ይነግረና ጳውሎስ ካብ ቁጥሪ 21 ክሳብ 24 ዘሎ ናይ መወዳእታ ድማ ብዛዕባ ናይ መወዳእታ ሰላምታ መጻዊ መደምደሚ ናይ መጽሐፍ እዚ ባር ካብ ቁጥሪ 10 ክሳብ 13 ዘሎ ብዛዕባ ጸላኢና ዝነግረና ክንጅምር ከሎና ኣብ ቁጥሪ 10 ከምዚ ይብለና ብዝተረፈስ አህዋቴ በጎይታን በጽንዓት ኃይሉን በርትኡ ይብል እጂ ንአትዎ ዘለና ወይ ድማ ዝነግረና ብዛዕባ መንፈሳዊ ውግእ ጳውሎስ ኣብ ኤፌሶን መጽሐፍ ንቤተ ክርስቲያን ምዕራፍ 2 ከም ህንጻ ገይሩ መስልዋሎ ወይ ከም መቅደስ
أمرا فاموش تدما كمرأت ناي كريستوس جيرون مسيلوا أبزك في لزجن كم سراويت ناب حدا وجء ناب حدا أودا وجء اتأتو زلا سراويت جيريو أولوس سجلسا نا قطر عسرتك كجمر كله بزترفس أحواتي بقويتان بصنعات هايلون برتو بزبليو زجمر هذا ناب وجد أتو والتحدر كابتي خونو زقبا قدام أي نجرسي مورال زلو برتو كخون كبرت يزلونا برتو يبلنا الله يحواتي بقويتان بصنعات هايلون برتو اجي تمبرتا بقلنا جنريت نقبرون يكونن بقويتا تبلك على اللتا كريستيان ثلاثه صلاه اللو حطيات عالم كمون دما سيطان نسلست يوم دما قويتانا يسوس كريستوس سيروون ስለዚህ እና ደማ ጎይታ ምሳና ከምዘሎ ተረዲና በጎይታ ክንብርት ይገባና አምራፍ ሰለስተ ደማ ጎይታ አባና ኮይኑ ደማ ከምዘ አይ ከምዘ ሰርሁን ስለዚ ነገርና ስለዚህ ንሱ ስለዚ ሰዓረ በአናውን ደማ ወይ ደማ አባናውን ዘሰርሕ ንሱ ስለዝሆነ በጎይታ በርቱ ብዝብል ይጀምር ጳውሎስ ቁጥሪ 11 12 ደማ ከምዚ ይብለና تقلسنا مثل قنتن سلطاناتن مسناي صلمات غزااتي على من مس منافستي اكي اب سمايات ينبر مسغان دمن ايكونن مو نفسو شيطان مقوامو من انت تخلص كل اصوار املاح لبسو يولنا مجمريا نكر اب كريستنا منفساوي وق كمزلو ينغرنا منفساوي وق الله كل حيوتنا وقت راي سلفت راي كوا انت زي كونا نجر جن كريستنا هذا بارتو منفساوي وقال سيطان مس أملاخ منهم كجبراي كل نجر جن ناي أملاخ نزغنا نأنا كوا جانا خمس خيل أملاخ كركبوس لزي كل نأنا جن كتكأنا كم زفتن جن صاحب قدوس ينجرنا يوسف لزي أبزبو تازي وقت خمس لنا وقناون مسمن كم زغنا ينصرنا اتي قلسنا مسمن كم زغنا كبرح كلو بزعبا صلاينا ينغرنا له كلتا نغرات كل غزي ناب زغنا وق زاتو سراويت بزعبا صلايو مفلات ادفانتيج نو ስለዚህ كفلت يغبو ክርስቲያናት نسيطان أقلل بيلنا أيكوننا نسعو من مسانا خمزلو فليتنا تردئنا انت أين السلطان قويتا كم زحبنا فليتنا تردئنا كمون دما مسمن نكالس مسمن نواقع كم زلنا دما فليتنا سرحو قبرو أسرارهو تردئنا ونائنا نسألائي النسعو يبقى أين قسم راف شدشتا ناي سوريا نغوس كواغا ببتزوصو اسرائيل قديمو مصيوم يحرمو سلازنبرو نخلهم مقاننتو شمامنتو اكيبو كما اخلنا مني ببتزخنايو كنوغا كنحرم دغبر الناس مستير كمنغونا دملق الله يلو اكيبو هاتيتو شوتهم شمامنت خمزيلمو ونغوس أيكونن سراويت كا بين كم زوجة بين كم زسلف تزبل أخيو كمان زفلت هذا نبي الله بإسرائيل لهم أها كمون بحركينو ده مستنقصنا إسرائيل كاب ويدما مست سراويت كا موجاسي نزي نبي زي محاز ويدما نو موجايو صحيح شلو ناب إلسا سراويت ليه نإلسا دما كبيبهم جديا إلسا نزم إسرائيل أزيو فريو إلسا أجن ترجعي إنيرو إلسا من مسو خمسلو يفلت سلزنبرة عارفي زنبرة أي تربش أي فرح نزجيليا كمان تسأليو شو إخزيابيري إنتو خفتمو حلوانا إخزيابير protection أبزريو زلو كردا كريمتا بتسأليو إنتو تخفيتو نايكزيابير فرسنياتات سرقلاتات دما نايكزيابير أبزريو زلو حلوا زجيليا
ኤልሳዕ ምስርዓየ ንሱን ከም ኤልሳዕ ተረጋጊ ስለዚህ ከም ኤልሳዕ ኢና ክንከውን ደሎና ንምባል ብዛዕባ ጸላእ ኢና ክንፈልጥ ይግባአና ብዛዕባ አምላኽ ብዛዕባ መንምሳና ከም ዘለውን ድማ ክንፈልጥ ይግባአና እና ጳውሎስ ኣብዚ ክልተ ነገር ይነግረና ሓደ ውግእና ይብለና ምስጋን ደምና ይኮነን ምስ ሕልቅነትን ስልጣናትን ምስ ናይ ጸልማት ገዛእት ዓለም ምስ መናፍስቲ እከይ ኣብ ሰማያት እዩ sometimes ትውግእ ምስጋን ደምን ስለዝመስል ጅናብነት ኣብ ምዕራፍ 4 እቲ ናይ ሐሶት ትምህርቲ ብዛዕባ ክርስቶስ ብምፍላጥ ካብ ክርስቶስ ተማሂርና ደው ክንብል ክንትከል በቲ ናይ ትምህርቲ ሐሶት ከም ንፋስ ኒዮን ናብዝን እንብል ከይንኸውን መታን ይነግረና እንዲሁ ስለዚህ ነታ ሐሶት ዝምህሩ መማህራን ምስኦም ከመስሎም ይኽእሉ ተወገ ነገር ግን ምስኦም ከም ዘይኮነ ይነግረና ናብ እሽነት ናብ ዘይከውን አይነት ናይ አመጻና ብራ ዘሃባብልዎም ሰባቱን ምስኦም ከም ዘይኮነ ምስጋን ደምን ከም ዘይኮነ እዚ ውግ እዚ አነጽሩ ጳውሎስ ይነግር ታላይ ድማ ጸላይ ፍሕሶ ለው ይብለና ሜቶዲያ በቋንቋ ግሪክ ሜተድ ተብል ናይ እንግሊሹን ካብ ያመጽያ ጸላይም ባር ሜተድ አለው ስትራቴጂ አለው ነቲ ስትራቴጂ ነተፍሕሶ ናይ ሰይጣንሲ ክትፈልጡ ይደርየኩም አለሁ ይብል ናነዚ ድማ ስትራቴጂ መስፈለጥኩም አጽዋር አለኩም ንስኻትኩም አጽዋርኩም በመኽዳን በመልባስ ይሁን እትስሩ ይብለና ስለዚህ ከም ተቀድመ ዝብል ኮን ሰይጣን አናአፍ አብልናዮ አናአስ አብልናዮ አይኮንና ንስሮ እጂ አጽዋሩን እኮ መኽዳን ደርለየ ገለ ነገርሲ ሜተድ አለው ፍሕሶ አለው ተጥቃና ከም ዝኽእል ስለዝፈለጠዩ ጳውሎስ አጽዋርኩም ተኸደኑ ልበሱ ዝብል ዘሎ እግዚአብሔር አምላኽ ዘተመስገነ ይሁን አብ ቁጥሪ 13 ድማ ከምዚ ይብለና ስለዚህ በተአከይት መዓልቲ ምቅዋሙ ምእንቲ ክትክሉ ሁሉ መሳስለጥኩሙን ደው ክትብሉስ ብዘሎ አጽዋር አምላኽ አልእሉ ይብለና ነዚ ውግ ጳውሎስ እከይት መዓልቲ ይሉ ይጠቅሳ በዛ እከይት መዓልቲ ድማ እንበአር ወይ ድማ በዚ መንፈሳዊ ውግ ኣብ ዝግበረሉ ጊዜ ክንገብሮ ዝግባአና ክልተ ነገራት ድማ ይነግረና ቁጥር 13 ቀዳማይ ደው ምባል ይደል ደው ምባል ንድሕሪት ዘይምባል እዩ ደው ምባል ናይ ውድቀት አንጻር እዩ ስለዚህ አይትውደቁ ንድሕሪቱን አይትበሉ ደው ደአበሉ ጽንኡ ይዝብለና ዘሎ خلای ድማ አጽዋር ናይ አምላኽ አሎ ንአጽዋር አምላኽሲ ልበስዎ ይብለናሎ እግዚአብሔር አምላኽ ዘተመስገነ ይሁን አብሉይ ኪዳን ደቅ እስራኤል ኩሉ ጊዜ ምስ አምላኽ ክኾኑ ከለው ተሕብረቶም ምስ አምላኽ ክጽበቁን ከሎ እግዚአብሔር ባዕሉ ይዝዋጋሎም ዝነበረ ካብ አምላኽ ድማ እምጹ ክወድቁን ከለው ድማ ኩሉ ጊዜ ይስአሩ يوم نيرو مصحف مسافنت አብነት ተሪና 13 ዘአخሉ መሳፍንት ተስዮም የማም መጽሐፈ መሳፍንት እቲ ፓተርን ሓደ አይነት ዝስልቾና ደቅ እስራኤል ምስ አምላኽ ክኾኑ ከለው ናብ አምላኽ ክምለሱ ከለው እግዚአብሔር መስፍን የተንሳአለው ይስሩ ንጸላእቶም ደቅ እስራኤል ድማ መሊሶም ናብ ኃጢአት ክወድቁ ከለው ንድሕሪት ክብሉ ከለው እግዚአብሔር ንጸላእቶም ይህልፉ ይህቦ ስለዚህ ምስ አምላኽ እንደህራለና አንተ ኮይና ምስ አምላኽ አብዘለው ግዚያት ኩሉ ደቅ እስራኤል ኩሉ ጊዜ እግዚአብሔር አወት ይቦም ነሩ ጸላእዮም ኃይሉ ደይኮነስ ንሳቶም ካብ አምላኽ ወድቁ ከለው ጥራዮም ደስአሩ ዝነበሩ እግዚአብሔር አምላኽ ተዋጋአይ ከም ዝሆነ ንሱ ንጸላእቶም ኩሉ ከም ዝዋጋአሎም ብሉይ ኪዳን ጽቡቅ ገይሩ ይነግረና ይገልጸና እዚ ጳውሎስ ካብ ቁጥር 14 ክሳብ 17 ክንእጠቆ ክንለብሶ ዝግባአና አጽዋር ዝርዝረልና ነዚ አጽዋር እዚ ጳውሎስ ዝዝርዝሮ አጽዋራት ኣብ ብሉይ ኪዳን አምላኽ ባዕሉ ተኸዲንዎ ዝነበረ ከም ዝኾነ የገለተ አጽዋር ይነግረና ንኣብነት ኢሳይያስ ምዕራፍ 59
قطري أسرت شعات تغمزيبه نصدقي كم درئي غيرو تخدنو أبرقصو دما ناي مدحان قرأ رأسي أتوى يبلنا تنكلت أولوس دزرزرن أصواراتنا أبنت أبزي أملاخ بقلو كم زقبرو ينقرنا It's a great privilege بتعم دس زبليو قدم كي تردأنا مقلقلي متأكا من نايت ألمات نايت كفو زنبرنا نحنا فجقنا ناي أملاخ كوي الناس إذا أملاخ زغدنو كدان أصوار تغدينا سرح نايت ألائي حجي إنا فرس سبات أب كلمة ألائي دون بل أملاك جيرونا كبرنا أملاك نايو أب حدش كدانون زي ملباس زبل حساب تدقاقي مواب كالك فلتاتون نرخبوي رومي أسرت سلسة قزري أسرت خلتان أبنى التوزيرنا ليت حليفو مع التقريبا يمو قبرس ألمات كبانا دربيناس أسوار برحان نلبس يولنا سلزي زن أسوارات زن كريستوس يسوس ملباس مالتيو أبكم مسألة كم نقوت كم نسئر زقبرنا وأركب قطري أسرت 4 جميرو كساب أسرت شعات تزلوا شدشت أسوارات أولوس زرزرن كندري أولوس نزدب دب بيزي كتصحف كله أبيت ما أسرتي نيرو من البات كابتوم حلوتو زنبرو نايرو متحدرات أب كلميو دويلو نيرو كخون خيل شدشت أسوارات أب زكف لزي أولوس زرزرو هذا نايرو متحدر تخدنو زنبرة نو لك الناقلت أب منفساوي قانقوا منفساوي أسوار جيرو أولوس زرد عنا ويدما زقلت لنا قداماي حقي أقصري 14 رخبو دقيم حقوقهم بحقي تأتيكم لنا تقدامي تزمت أتنبعر حقيا كما أصور حقي بغلت من قدي كنقلصو نخيل هذا مراف هذا قصر 13 كم زنقرنا اتدسمعنا يو ناي ونجيل قال حقي يقولوا يوم سلازي نقال እግዚአብሔር يزنائنا نقطع كالا ايدما حقኝነት sincerity كخون وني خليو امراف 4 قصر 15 نحقي بفقري كنسبا تنجرونا الله سلازي نابرانا هيوتنا بحقي كخون كم زلوا مالتي in fact اتحدا بزي تحدا كركبا يكليو سلازي كلتو تحايزو زخيديو قال حقي مسرقبنا اتي ناي እግዚአብሔር حقي ناي እግዚአብሔር قال مستردأنا مسفلتنا يو إنا بحق دما كنملالس كنبر زقبرنا ازي اتكي دما اتي حقوقهم تأتيكم لبلنا كم بلت جيريو حقي أولوس أبز زقلتنا هذا نايروم والتحدر اتناتو بلت كله خالق أسوارات كله زحزليو كمتي أبز سد نريو كله أسوارات أبو مسجبرة بقى نمنكسقاس كله عينت خالق نجارات وج نمجبار حج نمنكسقاس يتقمو نكريستيان بقى حقي كله كم دلايو كجوي كنكسقاس زقبري كلاي دما أبو قصر 14 خلاي كفال درئي صدقون تخدينكم قوموا يبلنا درئي صدقي كاب أملاخ نقبلوا يصدقي هذا كلاي دما بت أملاخ دحبنا برهان أبزه مدرزئة نقلصو نملالسلو هيوت يونايت صدقي هيوت بغلطيو من قدي أبزي كنقلصو خنريو نخلينا እግዚአብሔር አምላክ ዘተመስገነ ይሁን ጽድቂ ከጎይታና ካብ ኢየሱስ ክርስቶስ ተቀበልና ጎይታና ኢየሱስ ክርስቶስ አብዛ ምድር ዚያ 33 ዓመትን ፍርዓን ዘአክል ከመላለስ ከሎ አንተኳ ጉለት አንተኳ ኃጢያት አንተኳ ነገር አይነበረው ነገር ግን አመስቀል ክስቀል ከሎ ካላይ ቆሮንቶስ ምዕራፍ 5 ከም ዝነግረና
نسو حاتيات كونه يبلو كابيدا مصيو ز حاتيات اندهر إلنا اتناتنا حاتيات ينسو تسكيمو وسيدو سايا سامسان سلستن كم زنقرنا نخلو أبسا أبو سلزودعو نخلو حاتياتنا أبو سلزسعانو اتناتو صدق خنابي كيدو اندهر إلنا تناتو صدق دعا نابانا مصيو حاتياتنا وسيدو ስለዚህ አመስቀል ልውውጥ ይተገው ኃጢያት ነው ሲድዎ ጽድቅ ድማ ተቀበልና እዚ ጽድቅ እዚ እንበአይ ሕጂ ከም አጽዋር ከም ዝኾነና አጽዋር በአጽዋሩን ድርእ ጽድቂ ይሉ ነዚ አፍልቡ ነቲ ኢምፖርታንት ዝኾነ አገደስቲ ክፍልታት ናይ አካላትና ዝሽፍን ናይ ሮም ወታደር ዝሽፍነሉ ልክ ከሙ ጽድቂ መሸፈኒና መከላኸሊና كم زخونة ينقرنا كبرنا أملاقنا يغن سالساي دما ونجل سلام قصر عسر تحمشته نتناي ونجل سلام مدلاو أبقى أقاركم كم أسأن يأتيهم دوبلو يبلو ساني كلتا تعمل له هذا مساب قومي دوتو للي سأنا ندحر جيركا صبوك جيركا خدواقا كتقويك تنكساقس نتوقع كله سي بصبوك كتكايدو بقبركا يتسأني كي تودقون شتت كي تبلون زي زكاي كالا عيدما سأنا بقلو مكالا خليو كاب تحت الخابز ماتسو كان بقال ثمن قلزا اينتو تكالا خلالو سأني كان بقال اشوخ قلل تكالا خلالو سلازي ازي ونجيل سلام اللي ولو دما نابوق نتزاربس جن سلام يبلو دما أمراف كلت كم زرعنا يو مس أملاخ بتأرقنا له كمون دما أمانغو أيهودن أحزابن نقونون أما أخل سبون كريستوس إيسوس نسو سلامنا كم زغنا مس أملاخ كم زرت أرقنا نحد حدون كم زرت أرقنا ينقرنا سلازي هج كريستيان نزنسو مس أملاخ بتأرقلو أبغونون حصور قد قدا نزنا بنا كله أفريسو هذا زجبرنا بتعرفنا له سلامنا زخنا يسوع نزنا سلام وينجل نخالقوتون إنه نجرة إنه بسرة سلام بس أملاك كرخبو سلام نحدد كنركب متانسي نبسر الليو سلزي بزنا وينجل سلام نزا سعني جرنا كن كيد كن قعاز كمزل جبنا ينقرنا رابعي والتا أمنتيو أبقوز عسر تشدشتا كم زيبل مسنايزي كلو ناي تكفو رسون منتك زبلا كتتفقلو اتخلو والتا أمنت الألو يبلو أمنت أمراف كلت قطر شمون تنتشعتن دينت زرخبنا لي تسأقا زرخبنا لي ما أنم كي مكحسي بتسأقا يو بقبري أيكونن بأمنت يقولنا سلازي تي دهنا درخبنا ليو أمنت عابزك في لزد ما مسيو دما أمنت مواقعي نتكفو رسون منتق نايس ألائي نكلا غلالو دما أصوار جيرو يقربلنا زي روماويان والتحدرات زقبرو وزنبرو سحزو وزنبرو والتا أزيو قجف كندما أصوزا أكل يو دارقانو كلو أكالاتو نايت والتحدر دشفن كاب انشايتي يسرح هراي دما بقربت يلبت يشفن أماي عليهم دما يحضرونا بوق خدو خلو أبت الزمن كاب زنبرة حدا كفو حدا قنيا مسارحي إذا تمنتج انتي عمزو قبرو أبتشافو حاوي انددوامو نابتي سب ويونا بجزاون كون غير يدربيو ينددو مالد إذا التاجن كابز كفو منتج مكلا غل يومينيو بقربتيو نشايتيو سلازا أبو حاوي نانا دادا زمتسا نزي دوم سبلالو أبو يشكل نتحاوي يتفقو كابت منتجون يدحن مالتيو سلازي سلايون الجنابانا زدربيو كله منتجات مترت أرفرهي أمتسا كله ناي أمنت والتانا الإلنا إنا نفرسو ويدما نزنا جرزي نطفئو مالتيو نطفئ له
እምነት ይባሃል እትዋልታና ሓሙሻይ ናይ ምድሃን ቁራዕ ርእሲ ይብሎ ኣብ ቁጽሪ 17 ናይ ምድሃን ቁራዕ ርእሲ ድማ ይእቱ እዚ ሄልሜት እዚ ናይ ሮም ወታደር ድገብሮ ከምዚ ኣብ ተስእሊ ንሪኦ ሓደ ዘጌፀዩ ዲኮሬሽን ኣለዎ ግን ዋና ስርሑ ግን ነቲ ርእሲ ምክልኻል ምድሃን ሽልማትና እዩ ምድሃን ከምውን ድማ መከላኸሊና እዩ ንእምሮና ንሓሳባትና ሁሉ ብናይ እግዚአብሔር እዚ ክርስቶስ ዝሓበና ምድሃን ወይ ድማ ቀዳማይ ተሰሎንቄ ምዕራፍ 5 ቁጥር 8 ተመሳሳሊ ቃል ኣሎ ተስፋ ናይቲ ድሕነትና ንሱ ከም ቁራዕ ርእሲ ከም ሄልሜት ከም ዝኾነ ይነግረና በዚ ድሕነት እዚና ኣእምሮናን ሓሳባትናን ንህሉ ብስብከት ወንጌል ምዕራፍ 1 ቁጥር 13 ዝረኸብናዮ ዝተቐበልናዮ ድሕነት እጅ ድማ እንታይ ብለና ሓሳባትናን ኣእምሮናን እምበኣር ድማ ፕሮቴክት ንገብረሉ እዩ ኣምላኽ ዝተመስገነ ይኹን ናይ ድሕነትና ርግፀኝነት ክንሕዝ ከሎና ንእምሮናን ሓሳባትና ንህዞ ኢና ጎይታና ኢየሱስ ክርስቶስ ኣብ ማቴዎስ ምዕራፍ 3 ኣብ ኢድ ዮሐንስ ክጥምቕ ከሎ ካብ ሰማይ ተኸፊቱ ድምፂ መጽኡ ከም ርግቢት ድማ መንፈስ ቅዱስ ናብ ልዕልዩ ወሪዱ ብኡ ዝሰመርኩ ፍቱ ወደይ ኢሉ ኣብ ምዕራፍ 4 ግን ክንቅፅል ከሎና እዝና ምዕራፍ 3 ብኡ ዝሰመርኩ ፍቱ ወደይ ዝብል ካብ ሰማይ ዝመፀ ድምፂ ከም ዝነበሮ ይነግረና ምዕራፍ 4 ግን ጎይታና ኢየሱስ ክርስቶስ 40 መዓልቲ ከይበልዐ ምስ ጸንሐ ብሰይጣን ክፍተን ከሎ ንስኻ ወዲ ኣምላኽ እንድሕር ኮይንካስ ነዚ እምንዚ እንጀራ ግበሮ ብዝብል እዩ ዝጅምሮ ሰይጣን ሓንቲ ምዕራፍ ቅድም ኣቢሉስ ካብ ሰማይ ብኡ ዝሰመርኩ ፍቱ ወደይ ኢሉ መስኪሩሉን ከሎስ ሰይጣን መጽዮ እጅግን ጥርጥር ክፈጥር ንስኻ ወዲ ኣምላኽ እንድሕር ኮይንካስ ነዚ እምንዚ እንጀራ ግበሮ እዩ እምበኣር ናብ ኢየሱስ ክርስቶስ እኳ ከሙ ካብ ሰማይ እናተመስከረሉ ወዲ ኣምላኽ እንድሕር ኮይንካ ዝብል እንድሕር መጽይዎ ንኣናውን እምበኣር ስኻጁ ጽድቂ ኣምላኽ ተቐቢልካ ስኻ ደኣድሂንካ ስኻ ደኣድሂንኪ ዝብል ምጥርጣር ዝፈጥር ኣእምሮና ኸናውፅ ጸላኢ እዚ ዓይነት ፈተና ከም ዘምጽሲ ክንፈልጥ ይግባአና ግን ነዚ ቁራዕ ናይ ርእሲ ሄልሜት ድሕነትና ክንእጠቆ ክንገብሮ ይነግረና ሻዱሻይ ናይ መወዳእታ ድማ ናይ መንፈስ ሰይፍ እዩ ቁጥር 17 ጁን ተኻለይ ተኽፋል ናይ መንፈስ ሰይፍ እውን ማለት ቃል ኣምላኽ ሓዙ ይብሉ ኣብ ዮሐንስ ወንጌል ምዕራፍ 6 ጎይታና ኢየሱስ ክርስቶስ እቲ ኣነ ዝነግረኩም ቃል ህይወት እዩ መንፈስ ይሉናል ቃል እግዚአብሔር ህይወት ኣለዎ ህይወት ዝሓዘዩ ከምውን ድማ መንፈስ እዩ እዚ መንፈስ እንደኾነ ድማ ቃል ሰይፊ ተገይሩ ኣብ ዝተገሊጹልና ኣሎ ካብዘን ኩለን ናይ ሮም ወታደር ዝእጠቆ ዝነበረ እጥቅታት ንመጥቅዒ ድኸውን መሳርሒ ሰይፍ እዩ ቃል እግዚአብሔር እምበኣር ከም ሰይፍ እዩ ንናይ ጸላኢ ሓሳባትን ምኽሩን ዘበለ ሁሉ ንቆራርጸሉ ሰይፊ ንቓሉ ክንሕዝ ይግባአና ሰይፊ ካብ ርሑቕ ድማ ናብ ውግእ ድውርወር ከም ፍላጻ ኣይኮነን ናብቲ ማእኸል ውግእሲ ኣቲኻ ኢኻ ብሰይፊ ተሓርም ማለት እዩ ስለዚ ናብ ማእኸል ጸላኢ ኣቲና ክንወግኦ ክንቆራርጸሉ እንኽእል ቃል እግዚአብሔር ድማ ተዋሂብና ኢና ዕብራውያን ምዕራፍ 4 ቁጥር 12 ቃል ኣምላኽ ሕያውን መስለጥን እዩ ካብ ክልተ ዝኣፉ ሰይፊ ዝበልዩ ነፍስን መንፈስን መፈላለይ ኣካላትን ኣንጉእን ክሳእ ዝፈላለዩ ዝሰጥን ምህላንን ሓሳብ ልብን ከዓ ዝፈርድ እዩ ይብሉ እግዚአብሔር ዝተመስገነ ይሁን ካብ ቁጥሪ 18 ክሳብ እስራ ዘሎ ድማ ሳልሳይ ክፍሊ ንሎሚ ንሪኦ ብዛዕባ ጸሎት እዩ ዝዛረብ ቁጥሪ 18 ከምዚ ይብል ብኩሉ ጸሎትን ልማኖን ኩል ሰዓት በመንፈስና ጸልይኹም እሞ ምስናይዙን በሁሉ እና ተጸመምኩም ስለ ሁሉም ቅዱሳን በጸሎት ንቁ ይብሉ እጅ ሁሉ አጽዋር ሓደ በመረዳኢና ንخدኖ ለብሶ ካልአይ ድማ ብናብራ
بهيوت دقلت نجاريو كم تبزعبا حكي بزعبا صدقي كم زرعنايو ننبرو نجاريو سالساي دما بصلوتينا نلبسو نخدمو نزا اصوار ስለዚህ አብዝ በዛባ ጸሎት ይነግረና አቁጥር 10 ተሸሞንተ ሁሉ ዝብል 4 ጊዜ ዛ ሁሉ ትብል ቃል ተጠይሳላ በሁሉ ጸሎት ኩል ሰ በሁሉና ተጸመምኩም ስለ ሁሉም ቅዱሳን ኩል ጊዜ ከጸለይ ዝግቦ በሁሉና ተጸመምናይና ንጸልይ ስለ ሁሉም ድማ ቅዱሳን ከነቀ ከምዝግባና ይነግረና ቁጥሪ 10 ተሻአተን እስራን ድማ ከምዚይብ ምንታይ አፈይ ምስከፈትኩስ ነትምስጢር ወንጌል በትብአት ክነግር ቃል ክወሃበኒ በዛባይ በመቆህ ተአሰርኩ ልኡኽ ኤሞ ከምቲ ከምዝግባኒ ኮይነ ንምዝራ ብኡ ክተብ ጸልዩ ላይ ዘሐዋርያ ጳውሎስ አምራፍ አደን አምራፍ ሰለስተን ነዞም ዝጻሐፈለውና ኤፌሶን 7 ንውሕ ዝበለ ጸሎት ብዛዕቦም ጸልዩሉ ህጅ በተሩ ድማ ንሱ አምላኽ ዝመረጾ ሐዋርያ አብ ነገር ብኡ እግዚአብሔር ዝሰርሐ ሰብ እኳ እንተኾነ ድማ ግን ትሁት ናይ ህዋቱ ጸሎት ከም ዘልዮ ዝፈልጥ ስለዝኾነ ጸልዩ ለይብሎ እቲ ጸሎቱ ድማ ደገርም ኣብ ቤት ማእሰርቲ ዘሎ ካብዝ ቤት ማእሰርቲ ክገላገል በቃ ጸልዩ ላይ ኮጽ እስኪ ገላ ይኮነ ክልተ ነገራትን ተንጸሎቱ ይዘን ሓደ ቃል ክወሃቦ መታ ብትብአት ክነግር ቃል ክወሃበኒ ይልዎ ካልአይ ድማ ነቲ ዝተወሃቦ ቃል ከምት ዝግባእ ገይሩ ክዛረብ ብኡ ከተብ በጎይታ ከተብ መታ ጸልዩ ላይ ይልዎ እግዚአብሔር ዘተመስገነ ይሁን ራብአይ ናይ ሞዳእታ ክፍሊ ናይዚ ማልቲ ነጽንኦ ዘለና ድማ ካብ 21 ክሳብ 24 ዘለዩ ናይ ሞዳእታ ሰላምታን መስተናበቲ ቁጥር 21 22 ከምበው ግናኸ ንስኻትኩም ሕልዋተይ ከመይ ከም ዘለኹ ምእንቲ ክትፈልጡ ቲኪቆስ እተፍቁር ሓወይን በጎይታውን እሙን አገልጋልን ኩሉ ክነግረኩም ወሬና ምእንቲ ክትፈልጡ ልብኹም ክጽናናኤ ናባኻትኩም ዘሰደድክዎ ይብል ጳውሎስ ነዚ መልእኽቲ ጽሒፉ ብኢድ ቲኪቆስ ዝበሃል አገልጋላዩ ናብ ሰብ ኤፌሶን ሊኢኽዎ ደሎ ኣብ ኤፌሶን መጽሐፍ ጳውሎስ ብዛዕባ ገዛእ ርሱ ብዙሕ ኣይነገረና ሓደ ንፈልጣ ነገር ካብዚ መጽሐፍ እዚ ጳውሎስ እሱር ከም ዝኾነ ጥራይ ካብዚ ወጻኢ ብዛዕባኡ እንታይ ዓይነት ኩነታት ከም ዘሎ ገለ ምንም ኣይነገረና ካብቲ ሓደ ምኽንያት ብዙሕ ብዛዕባ ገዛእ ርሱ ዘይተዛረበሉ ኣብ ቁጥር 22 ከም ንሪኦ ወሬና ምእንቲ ክትፈልጡ ክትጸናንኡ ናባኻትኩም ዝሰደድኩ ይብለና ስለዚ እቲ በአፍ ድንገር ነገር ጳውሎስን ኣብ ከመይ ዓይነት ኩነታት ከም ዘሎ ቲኪቆስ መጽዩ ነዞም ሰባት እዚኦም በአፍ ስለዝነግሮም ጳውሎስ ብዙሕ ብዛዕባ ገዛእ ርሱ ክጽሕፍ ኣይድልዮም ናይ መወዳእታ መዛዘሚ ክልተ ጥቕስታት እየን ዘለዋ ሰላምታይን ቁጥር 23 24 ሰላምን ፍቅርን ምስ እምነት ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ናሕዋት ይኹን ምስቶም ንጎይታና ኢየሱስ ክርስቶስ ብዘይ ሓልፍ ዘፍቅርዎ ኩሎም ጸጋ ይኹን ብዝብል እዩ ዝዛዝሙ ኣብዘን ክልተ ጥቕስታት 4 ኣገደስቲ ቃላት ንረክብ ኢና ሰላም ፍቅሪ እምነት ጸጋ ዝብሉ ታጸጋን ሰላምን ኣብ ምዕራፍ ሓደ ዝጀመረላይ በሰላምታ ክጅምር ከሎ ጸጋ ሰላም ናይ ጎይታና ኢየሱስ ክርስቶስ ምሳእታቶም ክኸውን እዩ በዚ ጀሚሩ ጸጋን ሰላምን ሴንትራል ሜሴጅ ናይ ኤፌሶን መጽሐፍን ሰላም ምስ አምላኽ ረኺብና ሰላም ንሓድሕድና ረኺብና ነቲ ሕብረትን ብማእሰር ሰላም ጌርና ንህሎ ጸጋ ተቀቢልና ካብ አምላኽ እዚ ዋና መልእኽቲ ናይ ኤፌሶን መጽሐፍ እዚ ጸጋ እዚ ሰላም እዚ ድማ ዝርከበሉ መንገዲ በእምነት እዩ ካበዩ ከዝምንጩ እቲ ሞቲቬሽን ነዚ ክንረክብ ዝገበረና ድማ ካብ ፍቅሪ
እምበኣር በዚ ናይሎም ማልቲን ና ኤፌሶን ድማ ብዝተኸታታሊን 13 ክፋላት ዝራእናዮ በዚ ክንዛዝሚና ኣብ ካልእ ግዜ ካብ ካልእ መጽሓፍ ወይ ድማ ብኻልእ ኣርስቲ ክሳብ ንራኸብ በዚ ቃል እዚ ክዛዝም እግዚአብሔር ይመስገን ሰላምን ፍቅርን ምስ እምነት ካብ እግዚአብሔር አቦናን ካብ ጌታና ኢየሱስ ክርስቶስን ምሳኻትኩም ይሁን ጸጋ ምሳኻትኩም ይሁን ጌታ ኢየሱስ ይባርክኩም ሻሎም